ዓወትካ ጨቢጥ እቶን ዓዲ፣ ይጽበየካ ኣሎ ዘይሕለል ወላዲ። ዓወትካ ጨቢጥ እቶን ዓዲ፣ ይጽበየካ ኣሎ ዘይሕለል ወላዲ። ይጽበየካ ኣሎ ዘይሕለል ወላዲ። ይጽበየካ ኣሎ ዘይሕለል ወላዲ። ክቡራትን ክቡራንን ተኸታተልቲ መደብ ከብሒ ታሪኽ፣ እዚ ቅንያት እዚ ንሰራዊት ደርግ ካብ ገጽ ምድሪ ሃገርና ንምሕግሓጉ ጎረርኡ ዝተዓጽወላን ታሪኻዊት ወደብ ምጽዋዕ ካብ መንጋጋ ጸላኢ ሓራ ዝኾነትላን ቅነ እዩ። ብምኽንያት እዚ ዝኽሪ ናይዚ ዓቢ ስርሒት ዝኾነ ስርሒት ፈንቅል ኣብ መጽሓፍ ፈንቅል ሰፊሩ ካብ ዘሎ ዛንታታት ስርሒት ፈንቅል ንሕጂ ሓንቲ ከነቕርበልኩም ኢና። ሓቢርና ንከታተላ። ተጋዳላይ። ተጋዳላይ። ታንከኛታት ታንክ 795 ብሳምሶም ዮሃንስ። ተጋዳላይ። ወተሃደር ካብ ውግእ እንተዕረፈ፣ ካብ ምድላው ንውግእ ግን ኣየዕርፍን እዩ። ህዝባዊ ሰራዊት ኣብ 1988 ዓመተ ምህረት እዚ ናደው ደምሲሱ፣ ነቲ ዓወት ንምዕቃብ ኣብ ግንባር ከረን ሓያል ምርብራብ ኣካየደ። ንሰራዊት ጸላኢ ዘፍ ድሕሪ ምባል ከኣ፣ ኣብ 1989 ዓቕሙን ብቕዓቱን ክብ ኣብ ዘብል ቀጻሊ ስልጠናን ወተሃደራዊ ልምምድን ተጸሚዱ ነበረ። ኣባላት መካናይዝድ ክፍለ ሰራዊት 74 ከኣ፣ ንኣጋር ሰራዊትን መካናይዝድን ዘዋህድ ስልቲ ውግእ፣ ትምህርቲ ጽዋር፣ ልምምድ ጨመተ፣ ምምራሕ ዝተፈላለያ ታንክታት፣ ትምህርቲ ካርታን ምሕባር ተኹሲ መዳፍዕን ኣጠቓቕማ ሬድዮ ርክብ ታንክታት ዝኣመሰለ ስልጠናታት ይወስዱ ነበሩ። ማዕረ ማዕረ እዚ፣ ፖለቲካዊ፣ ባህላውን ማሕበራውን ንቕሓት ክብ ዘብል ብዙሕ ኣስተምህሮን መዘናግዒ መደባትን ይካየድ ነበረ። ስፖርታዊ ግጥም፣ ብፍላይ ኩዕሶ እግሪ፣ ሓደ ካብ ውዕዉዕ ንጥፈታት 1989 እዩ ነይሩ። ኩላተን ክፍላት ሰራዊት ህዝባዊ ግንባር ጋንታታት ኩዕሶ እግሪ ኣቑመን ኣብ ግንባራት እናተንቀሳቐሳ ሓያል ውድድር ዘካይዳሉ ፍሉይ ተዘክሮ ዝገደፈ ግዜ እዩ ነይሩ። ክፍለ ሰራዊት 74 ኣብቲ ግጥም ናብ ርብዒ ፍጻመ በጺሓ ነይራ። ኣብ ከምዚ ዓይነት ሃዋሁ ስፖርታዊ መደባት ናብ ምዝዛም ኣብ ዝተቓረበሉ እዋን፣ ሓደ ምሸት ተጻወትቲ ክፍለ ሰራዊት 85 ናይ ምዝንጋዕ መደብ ኣዳልዮም ንስፖርታውያን ክፍለ ሰራዊት 74 ዓደምዎም። ኣብቲ ግብጃ ዝነበረ ስዋ ድሙ ድሙ ኣዝዩ ብርቱዕ ነበረ። በዚ ድማ ኩሉ ምውቕውቕ ኢሉ ርሱን ሳዕስዒት ዝነበሮ ድሙቕ ናይ ምዝንጋዕ ምሸት ሓለፈ። ጽባሕቲ ምዝንጋዕ ብዘይካ ተረኛታት መጋቦ ዳርጋ ኩሉ ደቂሱ እዩ ኣርፊዱ። መጋቦ ቁርሲ ምስ ቀረቡ፣ "ያላ ቁርሲ ቁርሲ" ብምባል ንኹላቶም ስፖርታውያን ቀስቀስዎም። ገሊኣቶም ኣራእሶም ደንዚዙ፣ ኣዒንቶም ቀይሑ ክበራበሩ ከለዉ፣ ገሊኣቶም ድማ ካብ ቁርሲ ድቃስ መሪጾም ድቃሶም ቀጸሉ። ናይ ሽዑ ንግሆ ቁርሲ ሕምባሻን ጸባ ሳልሳይ ዓለምን ነበረ። ድሕሪ ቁርሲ መራሒ ሓይሊ የማነ ፍስሓጽዮን ቁፍርላህ ንገብረህይወት ከሰተ ማጉላ ተደሃዮም። ማጉላ ሕጽር ኢሉ ረጒድ ኮይኑ፣ ምስቲ ገዚፍ ቁልጽሙን ስግድ ዝበለ ኣፍ ልቡን ስፖርታዊ ቅርጺ ነበሮ። ሰሓቕን ዋዛን ዘይፍለዮ፣ ጽምዋ ዘይፈቱ ዓውዓው በሃላይ እዩ። እዚ ገዲም ኣውቲስታ ዓበይቲ መካይን ዝነበረ ማጉላ፣ ቅድሚ ሓደ ዓመት ኣቢሉ እዩ ምዝዋር ታንክ ተማሂሩ ናብ ታንከኛ ኣሃዱ ዝተወዝዐ። ኣብ ጋንታ ኩዕሶ እግሪ ክፍለ ሰራዊት 74 ከኣ ተቐያሪ ሓላዊ ልዳት ኮይኑ ተሰሊፉ ነበረ። ቁፍርላህ ህድእ ኢሉ ግን ትርር ብዝበለ ቃና፣ ማጉላ፣ ስፖርት ኣብ ምዝዛሙ እዩ። ጋንታና ኸኣ ብሕጂ ጸወታ ኣይብላን። ብቐንዱ ግን ኣሃዱና ንጎላጉል ትብገስ ስለ ዘላ ጽባሕ ክንብገስ ኢና በሎ። ዋእ፣ ሴም ወደይ ከይረኣኽዎ? ሓቅኻ። ኩነታት ንቡር ዘሎ መሲልና ከምኡ ተረዳዲእና ነይርና። ሕጂ ግን ምሳና ክትብገስ ኢኻ። ማጉላ ድሕሪ ምዝዛም ስፖርት ሃንቀው ዝብሎ ዝነበረ ባህጊ ብምኹላፉ ደስ ኣይበሎን። በዚ ድማ ስማዕ ቁፍረላ፣ ኲናት ምእታው ሓዲስኒ ኣይኮንኩን ዝዛረበካ ዘለኹ። ሴም ወደይ ግን ግድን ክርእዮ ኣለኒ። ብተሪር ቃላት መለሰ። ሕጂ ንዓኻ ብዛዕባ ወተሃደራዊ ትእዛዝ ክምህረካ ኣይኮንኩን። ተበገስ ኢለካ ኣለኹ፣ ትብገስ። እንታይ ማለት ኢኸ ግድን ክርእዮ ኣለኒ ኢልካ ዘረባ? በለ ቁፍርላህ ገሪምዎ። ትብለኒ ዘለኻ ይርድኣኒ እዩ። ንወደይ ግን ምስ ናፍቖተይ ኣይፍለዮን እየ። ሂድ ኣታ ማጉላ፣ እንታይ ማለትካ እዩ? ምስ መስዋእቲ ተቋጺርካ ዲኻ? ሓተተ ቁፍርላህ። ኣይፍለዮን እየ እትብል ቃል ሸቕ ስለ ዘበለቶ። መስዋእቲ ደኣ ኣበይ ክተርፍ? ኩልና ንመስዋእቲ ድሉዋት እንዲና። ኣነ ግን ናፍቖት ሴም ወደይ ከየውጻእኹ ክስዋእ ኣይደልን እየ። መለሰ ማጉላ ገጹ ዕቲቡ። ቁፍርላህ ብግዲኡ ኣብ ሓበሬትኡን ትእዛዙን ጸንዐ። ኣብ ቁርሲ ዝነበሩ ስፖርታውያን ናብቶም ዝዘራረቡ ዝነበሩ ግን ከኣ ምርድዳእ ዝነበሮም ዘይመስሉ ብጾት ኣድህቦ ገበሩ። ቁፍርላህ ከም ሰብ ርጉእን መስተውዓልን እኳ እንተኾነ፣ ካብ ዝተዋህቦ ትእዛዝ ግን ፈልከት ዝብል ሰብ ኣይነበረን። ኣብ ቆይቁን ክትዕን ክኣቱ ስለ ዘይደለየ ግን፣ ኣነ ሓበሬታ ሂበ ኣለኹ ኢሉ ግልል በለ። ማጉላ እውን ናብቶም ኣብ ከባቢ ምግብንኦም ገሊኦም ደው ኢሎም፣ ገሊኦም ኮፍ ኢሎም ጸባ ሳልሳይ ዓለም ብሕምባሻ እናኻፈዩ ዝቖርሱ ዝነበሩ ብጾቱ ተሓወሰ። ተጋዳላይ ኣብ ዓንኬል ብጻይነት ፍሉይ ዕርክነት ነይርዎ እዩ። ውልቃዊ ስምዒቱ፣ ድልየቱ፣ ሕርቃኑ፣ ሓጎሱ ዝገልጸሉ ካብ ካልኦት ብጾቱ ዝያዳ ዝቐርቦ ዓርኪ ኣለዎ። ማጉላ ካብ ዕርክነታዊ ምቅርራብ ተበጊሱ ኣብ ጎድኒ ሓጎስ የማነ ወዲ የማነ ኮፍ በለ። ስፖርታውያን ክፍለ ሰራዊት 74 እቲ ተዋዛይን ሰሓቕን ብጻዮም ብዘይ ገለ ዘረባ ገጹ ጸዊጉ ኮፍ ምስ በለ ክብድ በሎም። እንታይ ኮይንካ ኢኻ እሞ ክንድዚ ትሓርቕ? በሎ ወዲ የማነ። ስፖርት ምስ ተወደአ ክኸይድ ሕራይ ኢልኒ ነይሩ እንድዩ። እሞ ዘይፈለጥናዮ ሓድሽ ዝተፈጥረ ኩነታት እንተሎኸ? እሞ ሴም ወደይ ክርእዮ ደልየ ኣለኹ። ኩነታት እንተሎ እንታይ ዘደንጉ ኣለኒ? መለሰ ማጉላ። ኩነታት ንቡር መሲልና ትብል ዘረባ ቁፍርላህ ብኻልእ መልክዕ ወዲ የማነ ምስ ደገማ። ህድእ እሞ በል፣ ተኽእሎ እንተሎ ከይሓተተልካ ስቕ ዝብል ኣይመስለንን። መለሰሉ ወዲ የማነ ጸጋማይ ኢዱ ኣብ ሰለፍ ማጉላ ኣንቢሩ ከርግኦ እናፈተነ። ማጉላ ኣብ 1977 ንሜዳ ካብ ዝስለፍ ክሳብዛ መዓልቲ እዚኣ ተበገስ ተባሂሉ ከምዚ ዓይነት ስምዒት ኣርእዩ ኣይፈልጥን። በንጻሩ እኳ ደኣ ተበገስ እትብል ቃል ትምስጦ እያ። ናጽነት ተቀላጥፍ ቃል ገይሩ እዩ ዝሪኣ። ኣብ ሎሚ በጺሑ ግን ምስ ሓላፊኡ ክንድዚ ምምልላሱ ብውሽጡ ንነብሱ ገንሓ። ኣብ መንጎ ግን እቲ ብእግሩ መሬት ኣደልዲሉ ዘይረገጸ ቀይሕ ፍሽኽ ፍሽኽ እናበለ ብፍቕሪ ንወላዲኡ ዝጥምት ህጻን ቅጅል በሎ እሞ፣ ፈጺሙ ዘይከውን፣ ከይረኣኽዎስ ኣይከይድን እየ በለ ምስ ነብሱ። ማጉላ ኣብ 13 ዓመታት ቃልሱ ቁሪ፣ ጥሜት፣ ጽምኢ ከም ዝኾነ ተጋዳላይ ጸይሩ፣ ምረቱ ምስ ዕያር ድልየትን ዕላማን ናጽነት ከነጻጽሮ እንከሎ ዋጋ ዘይብሉ ምዃኑ ኣመስኪሩ እዩ። ኣብ መጓዓዝያ እንከሎ ኤነትረ ሒዙ ብጸላም ኣብ ጠልጠል ዝበለ ጻድፍ፣ ሩባ ሩባ ዓሞቕቲ ስንጭሮታት ሳሕል ምስ ድቃስ እናተቓለሰ ዝተጓዕዞ ጸብጺብካ ኣይውዳእን። ጸሓይ ከይበረቐ መኪኑ ኣብ ከውሊ ክውግን፣ ኣሰር ጎማታቱ ነፋሪት ከይትርእዮ ከመሳስል ዘሕለፎ ሃልኪ፣ መኪና ተባላሽያ ኣብ በረኻ ዝወዓለሉ፣ ብሰንኪ ብልሽት መኪና ስራሕ ከይብደል ባዕሉ ተቓሊሱ ዘሳለጦ ስራሕ፣ ገበታ እናረሃጸ ዝነፈሰ ጎማ በይኑ ዝቐየረሉ እዋናት እንተዝጸውየሉ ክንደይ ዛንታ ምኾነ። ማጉላ ኣብ 1988 ኣብ እዋን ምድምሳስ እዚ ናደው መራሒ ታንክ ክኸውን እዩ ካብ መጓዓዝያ ናብ መካናይዝድ ክፍለ ሰራዊት 74 ተቐይሩ። ኣብ እዋን ስልጠና በቲ ዝነበሮ ሓያል ድሌት፣ ኣብ ሓጺር እዋን ማዕረቶም ምኩራት ዘወርቲ ታንክ ብቕዓት ከጥሪ ግዜ ይወሰደሉን። ድሕሪ ምዝዛም ስልጠና፣ ኣብታ ክሕዛ ዝተዋህበቶ ታንክ ምስ ደየበ፣ ደጊም ሞት ከም ኣዳም በለ። ብድሕሪኡ ኣብ ውግእ ማዕሚደ፣ ኣጻድፍን ሰናጭሮን ብጥበብ እናሰገረ፣ ንተኳሳይ ባይታ ከመቻችእ ዘርኣዮ ትብዓትን ጥበብን ድማ ብቕዓቱ ብግብሪ ዘመስከረሉ ፍጻሜ እዩ። ቁፍርላህ ንማጉላ ኣብ ዝኾነ ዕዮን ተልእኾን ኣነ ኣለኹ ክብል ጥራይ እዩ ዝፈልጦ። ስለዚ ድማ እታ "ንወደይ ምስ ናፍቖተይ ኣይፍለዮን እየ" ትብል ቃል ንዕኡ እውን ኣተሓሳሰበቶ። ከይደንጎየ ኸኣ ቀትሪ ምድሪ ናብ ሻባይ መንደር ቤት ጽሕፈት እዚ ክፍለ ሰራዊት 74 ተበገሰ። ሻባይ መንደር ክበጽሕ እንከሎ፣ ኣብ ከምዚ ዓይነት ኩነታት እንታይ ከም እትውስን ጠፊእካስ፣ ነዚ ሕቶ እዚ ሒዝካ ናባና ትመጽእ ዝብል ተጋናሒ መልሲ ከይረክብ ብውሽጡ ተሰከፈ። ኣዘራርባ ማጉላ ስምዒቱ ተንኪፍዎ ስለ ዝነበረ ግን፣ ብጉዳይ ሓደ ኣባሉ ንላዕለዎት ሓለፍቱ ክረክብ ምምጽኡ ቅኑዕ ምዃኑ ደምደመ። ፍታሕ ዘምጽእ መልሲ እናተተስፈወ ኸኣ፣ ናብታ መራሕቲ ክፍለ ሰራዊት ረሞዳን ኣውልያይን ተኪኤ ርእሶምን ብላታ ዝነበርዋ ክፍሊ ኣተወ። ኣይ ከም ዝተጸበዮን፣ ንሳቶም ነቲ ጉዳይ ጽን ኢሎም ድሕሪ ምስማዕ፣ ብዘይ ዝኾነ ተወሳኺ ዘረባ፣ "ደሓን፣ ስደዶ" በልዎ። ቁፍርላህ ነዚ ብስራት እዚ ናብ ማጉላ ከብጽሕ ስለ ዝተሃወኸ፣ ኣባላት ናይቲ ቤት ጽሕፈት፣ "ሓንሳብ ኣዕሪፍካ ትኸይድ" እናበልዎ፣ ብቐትሪ ስፖርተኛታት ናብ ዝነበርዎ ቦታ ተመልሰ። ሽዑ ንሽዑ ንማጉላ ረኺቡ ድማ፣ ኣብ ውሽጢ 10 መዓልታት በጺሑ ክምለስ ተፈቒዱሉ ከም ዘሎ ሓበሮ። ማጉላ ግዜ ከጥፍእ ስለ ዘይደለየ፣ ሽዑ ምሸት ሴም ወዱ ናብ ዝነበሮ ዓንበርበብ ተበገሰ። 10 መዓልቱ ከይወደአ ድማ ንሴም ወዱ ርእዩ ተመልሰ። ኣብ መገዲ ዘሕለፎ ግዜ ገዲፍካ፣ ምስ ሴም ወዱ ክልተ መዓልታት ጥራይ እዩ ውዒሉ። ብስፖርት ንንውሕ ዝበለ ግዜ ካብ ኣሃዱኡ ታንከኛ ቦጦሎኒ መካናይዝድ ብርጌድ 63 ተፈልዩ ዝጸንሐ ማጉላ፣ ወዱ ስዒሙ ድሕሪ ምምጽኡ ብፍሱህ መንፈስ ምስ ደቂ ኣሃዱኡ ተራኸበ። መራሒ መስርዑ ዮናስ እጅጉ ገሪምዎ፣ "እንታይ ደኣ ቀልጢፍካ መጺእካ? ቁፍርላህ ደኣ 10 መዓልታት ክገብር እንድዩ ኢሉኒ" ኢሉ ሓተቶ። "እዋእ፣ ከይነግድዓኩም እባ፣ ታንከይ ከኣ ናፊቐያ። ከመይ ከላ እዛ ሓበነይ?" ብምባል ማጉላ ናብ ታንክ መስርዖም ብግስ በለ። "ንዓ እንዶ ዕርፍ፣ ታንክኻ ደኣ ናበይ ከይተኸደካ?" "ነዊሕ እንድየ ተፈልየያ። ነዛ ዓይነይ እባ ክሪኣ" ኢሉ ናብ ታንክ ቁጽሪ 795 ገጹ ሰጎመ። ማጉላ ናብታ ታንክ ቅርብ ኢሉ ካብ ድሕሪኣ ጀሚሩ ብኹሉ ሸነኻታ ብዓይኑ ዳህሰሳ። "ሞተረ ከመይ ኣሎ?" ብምባል ሻምብቆ ብረት ታንክ ሒዙ ድይብ ክብል፣ "ንዓ እንዶ ዕርፍ፣ ታንክ ምድያብ ይጽንሓልካ። ናፍቖት ሰብ ዘይኮነ ናፍቖት ታንክ እዩ ጸኒሕካ መስለኒ" ኢሉ ወዲ ዓስቡ ብኢዱ ስሕብ ኣበሎ። "ታንከይ 795 ዘይተናፈቐት ደኣ መን ክናፈቕ?" ብምባል ናብ ታንኩ ተሰቕለ። ዝኸበርኩምን ዝኸበርክንን ተኸታተልቲ መደብ ከብሒ ታሪኽ፣ መቐጸልታ ናይዛ ዛንታ ዝመጽእ ሰሙን ከነቕርቦ ኢና። ትሕዝቶ መደብና እውን ኣብዚ ፈጺምና ኣለና። ደሓን ቀንዩ።